ሰላም ከመይ ኣለኹም ዝኸበርኩም ሰማዕትና በቢ ዘለኹሞ ሰላም ጥዕና ተመኒና ፓድካስት ሎም ድማ ከምቲ ልሙድ ሓድሽ ሓበሬታት ተሰሚዑ ኣሎ ኣብ ሰሙን ኣዝዩ መዘራርባ ብዛዕባ ኮይኑ ዝነበረ ብዛዕባ ስነ ጥበባዊት ሉቴሮስን ዘመን ኣለምሰገድን ክብረት ኣማርን እዩ ማለት እዩ። ከምቲ ዝፍለጥ ስነ ጥበባዊት ሉቴሮስ ድማ ምስ ክብረት ኣማረ ኣዝዩ ዕሙቕ ፍቕሪ ኣዝዩ ንነዊሕ ዓመት ዝጸንሐ ፍቕሪ ከም ዝነበራ ኩላትና ንፈልጦ ሓቂ ማለት እዩ። ክብረት ኣማረ እውን ኣብ ዝሓለፈ ኣብ ሓደ ሚድያ ቀሪቡ ኢንተርቪው ኣብቲ ዝገበሮ ድማ ምስሉል ድማ ኣዝዮም ይፋተው ይፋቐሩ ከም ዝነበሩ ኣገይዲ ማለት እዩ። ከምኡ ድማ ዝተፋቐሩ ሰባት ኩሎም ድማ ብሓባር ይነብሩ እዮም ማለት ኣይኮነን ክብል ድማ እዚ ሓውና ተዛሪቡ እዩ። ሓደ ሕቶ ድማ ተሓቲቱ ነይሩ ማለት እዩ። ብሰፊሑ ድማ ኣብ ማሕበራዊ ሚድያ ክብረት ኣማረ ንሉል ቴዎድሮስ ድማ ከም ዝከሓዳ እዩ ዝሕበር ዘሎ። እዚ ክንደየናይ ሓቅነት ኣለዎ ተባሂሉ ምስ ተሓተተ ድማ ንሱ ዝሃቦ ድማ ልበይ ክሓዳም ኣይኮነን ኣነ ዝሓርክዎ ሰብ የለን ምስ ሉል ድማ ኣዝና ንፋቐር ነርና ብፅቡቅ ድማ ተፈላለዩና ክብል ተዛሪቡ ማለት እዩ። ምዝ ኣተሓይዝ ድማ ድሕሪ እዚ ኢንተርቪው እዚ ድማ ሉል ቴዎድሮስ ምስ ዘመነ ኣለምሰገድ ኣብ ፍቕሪ ኣብ ዕሙቕ ፍቕሪ ከም ዘላ ድማ ኣግሂዳ እያ ማለት እዩ። ከምቲ ዝፍለጥ ድማ ኣብ ዝሓለፈ ሉል ቴዎድሮስ ንዘመን ኣለምሰገድ ድማ ኣዝያ ከም ተድንቆ ኣዝያ ከም ትፈትዎ ድማ ተዛሪባ ፀኒሓ እያ። በዚ ድማ ብዙሕ ሰብ ድማ ሉል ቴዎድሮስን ዘመን ኣለምሰገድ ድማ ካብ ስርሓ ወፃኢ ካሊእ ርክብ ዘለዎም ኣይመስሎም ነይሩ ማለት እዩ። ኮይኑ ግና እዞም ድምፃውያን እዚኦም ድማ ውሽጢ ብውሽጢ ድማ ይፋቐሩ ኣብ ፅቡቕ ፍቕሪ እውን ከም ዝነበሩ እዩ ተሰሚዑ ዘሎ ዝኸበርኩም ሰማዕትና። ዘመን ኣለምሰገድ ከምቲ ንፈልጦ ቅድሚ ሉል ማለት እዩ ምስ ብዙሓት ኣዋልዱ ድማ ይራኸብ እዩ ማለት እዩ። ንኣብነት ምስ ሰላማዊት ዮሃንስ እውን ፍቕሪ ከም ዝጀመረ ድማ ሓበሬታ ኣለና እዩ። ከምኡ ድማ ምስ ራሄል ሃይለ እውን ፍቕራዊ ርክብ ነይርዎ እዩ። ካብ ፍቕራዊ ርክብ ሓሊፉ ድማ ሓዳር ገይሮም ድማ ውላድ ከም ዘለዎም ድማ ኩሉ ትፈልጡ እዮም ማለት እዩ። ሎሚ ተሰሚዑ ዘሎ ሓበሬታ ድማ ድምፃዊት ራሄል ሃይለ ነባር ናይ ድምፃዊ ዘመነ ኣለምሰገድ ሰበይቱ ዝነበረት ድማ ሎሚ ሓደ ንብዙሓት ዘዘራርብ መልሲ ሂባላ ዝኸበርኩም ሰማዕትና። ነዝን ካልኦትን እናበኹም ክነብልና ነዛ ቻናል ድማ ሓደሽቲ እንተደኣ ኮንኩም ላይክ ሸር ሰብስክራይብ ምግባር ኣይዝንጉ እናበልና ሰናይ ጻንሒት ይኹነልኩም። እምበርከስ ዝኸበርኩም ሰማዕትና ኣብ ሰሙን እዚ ድማ መዘራረብ ብዛዕባ ኮይኑ ዝነበረ ብዛዕባ ድምፃዊት ሉል ቴዎድሮስን ዘመን ኣለምሰገድን ክብረት ኣማረን እዩ ማለት እዩ። ክብረት ኣማረ ኣብ ዝሓለፈ እውን ኣብቲ ዝሃቦ ኢንተርቪው ድማ ምስ ድምፃዊት ሉል ቴዎድሮስ ድማ ኣዝዩ ኣብ ዕሙቕ ፍቕሪ ኣዝዩ ኣብ ደስ ዝብል ሂወት ከም ዝነበረ ይሕብር። ኮይኑ ግና ዝተፋቐሩ ኩሎም ድማ ብሓባር ይነብሩ እዮም ዝበለ ድማ መን እዩ ክብል ድማ እዚ ሓውና ተዛሪቡ እዩ። ከምኡ ድማ ሓደ ሕቶ ተሓቲቱ ነይሩ ማለት እዩ። እቲ ሕቶ ድማ ንሉል ቴዎድሮስ ኣብ ማሕበራዊ ሚድያ ድማ ንሉል ቴዎድሮስ ድማ ክሒድካያ ጠሊምካያ እናተባሃለ ድማ ብሰፊሑ ይወረ ኣሎ። እዚ ኸ ክንደየናይ ሓቅነት ኣለዎ ድማ ክብል እቲ ጋዜጠኛ ሓቲትዎ ነይሮም ማለት እዩ። ኮይኑ ግን ክብረት ከምቲ ዝብሎ ድማ ኣነ ካሕዳም ልቢ የብለይ ኣነ ጠላም ልቢ የብለይን ዝጠለምኮ ሰብን የብለይን ንሉል ድማ ኣዝየ ዝፈትዋ ኣዝየ ዘፍቅራ ብፍቕሪ ድማ ተፈላለዩና ክብል ተዛሪቡ ማለት እዩ። ከምቲ ዝፍለጥ ሉል ቴዎድሮስን ክብረት ኣማረን ድማ ኣብ ፍቕሪ ንብዙሕ ዓመታት ፀኒሖም እዮም ማለት እዩ። ኮይኑ ግን ናይ ሓሳብ ኣፈላላይ ኣጋጢሙ እዞም ስነ ጥበባውያን ክፈላለዩ ክኢሎም ማለት እዩ። ከምኡ ድማ ሉል ቴዎድሮስ ድማ ካብ ዝኾነ ግዜ ድማ ምስ ዘመን ኣለምሰገድ ርክብ ክትጅምር ክኢላ እያ ማለት እዩ። ስነ ጥበባዊት ሉል ቴዎድሮስ ድማ ኣብ ብዙሓት ሚድያታት ቀሪባ ድማ ሓደ ሕቶ ተሓቲታ ነይራ ማለት እዩ። እቲ ሕቶ ድማ ኣብ ትግራይ ዘለው ድምፃውያን ወይ ከዓ ስነ ጥበባውያን ድማ ንመን ተድንቂ ንመን ትፈትዊ ተባሂላ ምስ ተሓተተት ድማ ናቱ ደርፊ እናደረፈት ንድምፃዊ ዘመን ኣለምሰገድ ኣዝየ ዝፈትዎን ዘኽብሮን ድምፃዊ እዩ ማለት እዩ። ኣብ ቀፃሊ እውን ምስኡ ኮይነ ድማ ናይ ስነ ጥበብ ስራሕቲ ድማ ክሰርሕ ተስፋ ኣለኒ ክትብል ድማ ተዛሪባ ነይራ ማለት እዩ። ድምፃዊ ዘመን ኣለምሰገድን ሉል ቴዎድሮስ ድማ ኣብ ኣዲስ ኣበባ ተራኺቦም ናይ ስነ ጥበብ ስራሕቲ ብሰፊሑ ድማ ብሓባር ክሰርሑ ተራእዮም ነይሮም ማለት እዩ። እዞም ስነ ጥበባውያን እዚኦም ድማ ብዙሕ ሰብ ድማ ኣብቲ ሰዓት ንሱ ተፋቒሮም እዮም ፍቕሪ ጀሚራ እያ ምስ ዘመን እናተባህለ ይብሮ ነይሩ። ዘመን ኣለምሰገድ ከምቲ ዝፍለጥ ምስ ብዙሓት ኣዋልዱ ድማ ፍቕራዊ ሂወት ነይርዎ እዩ ማለት እዩ። ካብኣቶም ድማ ምስ ሰላማዊት ዮሃንስ እውን ኣዝዩ ዕሙቕ ፍቕሪ ከም ዝነበሮ ይሕብረሉ እዩ። ከምኡ ድማ ምስ ድምፃዊት ራሄል ሃይለ ድማ ፍቕራዊ ርክብ ነይርዎ። ከምኡ እውን ሓዳር መስሪቱ ውላድ እውን ከም ዘለዎ ኩላትና ንፈልጦ ኢና። ስነ ጥበባዊት ሉል ቴዎድሮስን ዘመን ኣለምሰገድ ድማ ኣብዚ ሕዚ ሰዓት ብጣዕሚ ኣብ ኣዝዩ ፅቡቕ ዝበሃል ርክብ ኣብ ኣዝዩ ፅቡቕ ዝበሃል ፍቕራዊ ሂወት ከም ዘለዎ እዩ ዝሕበር ዘሎ ዝኽበርኩም ሰማዕትና። ኣብ ዝሓለፈ ድማ እቲ ፍቕሮም እቲ ርክቦም ድማ ናብ ህዝቢ ከም ዘጋህዱ ዝፍለጥ እዩ ማለት እዩ። ብጣዕሚ ኣዝዩ ደስ ዘብል እዩ። ስነ ጥበባዊት ሉል ቴዎድሮስ ድማ ምስ ብዙሓት ፍቕራዊ ሂወት ጀሚራ ነይራ ማለት እዩ። ኮይኑ ግና እስካብ ሕዚ ውላድ የብላን ማለት እዩ። ኮይኑ ግና ካብ ድምፃዊ ዘመን ኣለምሰገድ ድማ ውላድ ወሊዳ ፅቡቕ ዝኾነ ሂወት ክህልዋ ድማ ተስፋና ትምኒትና እዩ ማለት እዩ። ድምፃዊት ራሄል ሃይለ ድማ ኣብ ሰሙን መዘራረብ ብዛዕባ ዝነበረ ብዛዕባ ርክብ ድምፃዊት ሉል ቴዎድሮስን ዘመን ኣለምሰገድ እናተሓዛ ድማ
ኣዝዩ ዝገርም መልሲ ባላ እቲ ዝሃበቶ መልሲ ድማ ድምፃዊ ዘመን ኣለምሰገድ ከምቲ ዝፍለጥ ነበር ሰብኣያ ከም ዝኾነ ይፍለጥ እዩ ማለት እዩ። ድምፃዊት ራሄል ሃይለ ድማ ኣብዚ ሕዚ ሰዓት ናይ ባዕላ ዝኾነ ፍቕራዊ ሂወት ከም ዘለዋ ኣዘኻኺራ ከምኡ ድማ እቲ ናይ ክልቲኦም ርክብ ብጣዕሚ ኣዝያ ከም ትድግፎ ከም ተድንቆ ድምፃዊ ዘመን ኣለምሰገድ ድማ ምስቲ ነበር ኣፍቃሪኣ ኣቦ ውላዳ ዝኾነ ማለት እዩ ንዘመን ኣለምሰገድ ኣዝያ ጽቡቕ ሂወት ኣዝያ ጽቡቕ ዝኾነ ኑሮ ከምቲ ንሳ ዘላቶ ጽቡቕ ዝኾነ ሂወት መነባብሮ ትምነየሉ ማለት እዩ። ከምኡ ድማ ምስታ ትፈትዋ ድምፃዊት ስነ-ጥበባዊት ሉል ቴድሮስ ድማ ርክብ ምጅማሩ ድማ ኣዝዩ ደስ ከም ዝበላ ንሉል ቴድሮስ ድማ ድምፃዊት ራሄል ሃይለ ኣዝያ ከም ተድንቃ ኣዝያ ከም እትፈትዋ እያ ተዘኻኽር ማለት እዩ። ድምፃዊ ዘመን ኣለምሰገድ ምስ ድምፃዊት ራሄል ሃይለ ድማ ካብ ዝተፈላለዩ ኣስታት ብዙሕ ዓመት ኣውፅኡ ድማ ኣለዉ ማለት እዩ። እዞም ሰባት እዚኦም ድማ ነናይ ባዕሎም ቦታ ሒዞም በቦቶኦም ሒዞም ማለት እዩ። ናይ ክልቲኦም ፍቕሪ ናይ ክልቲኦም ርክብ ዝነበረ ድማ ተቋሪፁ በበይኖም ንኽነብሩ ድማ ወሲኖም ብሓባር እውን ብሓሳብ እውን ክረዳድኡ ስለዘይከኣሉ ድማ ተመራሪቖም ብፍቕሪ ብሰላም ማለት እዩ ተፋቲሖም ጽቡቕ ዝኾነ ናብራ ጽቡቕ ዝኾነ ሂወት ድማ ነንባዕሎም ክገጥሙ ድማ ተስፋ ገይሮም ከም ዝተፈላለዩ ዝሕበረሎም ማለት እዩ። ሕዚ ድማ ኣብቲ ናይ ርክብ ዘመን ኣለምሰገድ ድማ ሓፍትና ራሄል ድማ ጽቡቕ ትምኒታ ጽቡቕ ዝኾነ ተስፋ እናቐመጠት ትርከብ ዝኸበርኩም ሰማዓትና ኣዝዩ ደስ ዘብል እዩ ማለት እዩ። ምስ ኣፍቃሪኻ ምስ ሰብኣይኻ ድማ ብጽቡቕ ዝኾነ ክትፋረ ከለኻ ድማ ጽቡቕ ዝኾነ ሓዳር ይገጥመካ ማለት እዩ። ሓፍትና ራሄል ድማ ንሰብኣያ ነበር ኣፍቃሪኣ ዝነበረ ድማ ኣቦ ውላዳ ድማ ስለ ዝኾነ ድማ ጽቡቕ ዝኾነ ትምነትላ ማለት እዩ። ዝኸበርኩም ሰማዓትና ክብረት ኣማረ እውን ከምቲ ዝበሎ ማለት እዩ ምስ ድምፃዊት ሉል ቴድሮስ ድማ ኣብ ጽቡቕ ፍቕሪ ኣብ ጽቡቕ ዝኾነ ደስ በሃሊ ዝኾነ ሂወት ነይሮም ማለት እዩ። ኮይኑ ግና ብዘይካ ባእሲ ብዘይካ ጭቕጭቕ ብዘይካ መጎት ብዘይካ ክሕደት ማለት እዩ እዞም ስነ-ጥበባውያን ክፈላለዩ ክኢሎም ማለት እዩ። ሉል ቴድሮስን ዘመን ኣለምሰገድ ድማ ኣብ ፍቕሪ ንብዙሕ እዋናት ከም ዝጸንሑ ዝፍለጥ እዩ ማለት እዩ። ኣብ ዝሓለፈ መዓልቲ ድማ ራሄል ሃይለ ከምቲ ንፈልጣ ማለት እዩ ኣብ ናይ ሉል ይኹን ኣብ ናይ ዘመን ኣትያ ድማ ኩሉ ግዜኣ ላይክ ትገብር ማለት እዩ። ኣብቲ ናይ ክልቲኦም ፎቶ ኣብቲ ናይ ክልቲኦም ጥዑም ዝኾነ ግዜ ዘሕልፍዎ ጥዑም ዝኾነ ሂወት ዘሕልፍዎ ማለት እዩ እናኣተየት ድማ እቲ ዘሕልፍዎ ግዜ ድማ ላይክ ብምግባር ድማ ኣድናቆታ እናገለጸት እያ ትርከብ ዝኸበርኩም ሰማዓትና። እዚ ድማ ዘግንዝበካ ስነ-ጥበባዊት ራሄል ሃይለ ናይዞም ክልተ ፍቑራት ድማ ጽቡቖም ደስትኦም ትምነ ከም ዝኾነ እዩ ዘገናዝብ ማለት ናይ ክልቲኦም ናይዞም ስነ-ጥበባት እዚኦም ድማ መፈጸምቱ የስምዐና ጽቡቕ ዝኾነ ሓዳር ጽቡቕ ዝኾነ ሂወት ንመንደየሎም እምበርከስ ዝኸበርኩም ሰማዕትና ንሎሚ ናበኹም ኣቢልና ዝነበርና ዛዕባ እዙዩ ክትከታተሎ ጽናሕኩም በስን ነይሩ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰሰናይ ንዓኻትኩም።